መጨስ በባይሎጂ አንተ ተማርኩ ባል ዶክተር አሉ ሃሎ ተምዙ ባይሎጂ መጨስ ተማርኩ ሰባት አሉ በባይሎጂም ዘተረዳ አናይ ነገር አለ መጨስ ከመገራ አጥመ አጥያ ናታ ራይት ፖዚሽን ከይዳ ፈለክ መጨስ ናይ ካስ መሆነው በዛ አምሮ ከርዳ አንድ ይከለ ሃሌሉያ ሃሌሉያ ወላ ዝደለኹም አይነት ዝብለኩም አንትሮፖሎጂያ ስለሆነ ዝደለኹም ናይ ወላ ናይ ዕስም ትዘጥዑ ሁሉ አዝኑዑ በምንም ነገር ክትርድዎስ ተበታተነ ይቆ ብትንትን ዝበለ ነገር ይቆ ማን ናይ ማን ምዃኑኮ ክትፈልጡም ከቢድ እዩ አይኮን ናይ ክልተ ሰብ ንክትፈልዩ ከቢድ እዩ አይኮን እንዶ ምልእ ዝበለ ሃሌሉያ ኢየሱስ ክርስቶስ ጎይታ ኢየሱስ ክርስቶስ ጎይታ ናይ ሽሕ ሰብ ወላ እንተተኣከበ ግን ምን አበይ ክኸይድ ከም ዘሎ ዝፈልጥ ግን ኣምላኽ ይፈልጥ ኢና ሃሌሉያ ኢየሱስ ክርስቶስ ጎይታ ኢየሱስ ክርስቶስ ጎይታ ከመይ ገይሩ ኸራኽቦ ከመይ ገይሩ ከም ዘብሎ በቃ ኸይዱ ተራኸበ ይብለን ሃሌሉያ ኢየሱስ ጎይታ ኢየሱስ ክርስቶስ ጎይታ ሃሌሉያ ሃሌሉያ እግዚአብሔር ተባረከ ይሁን ሽኡ ካንታ ይገበሩ ይብለና ቆርበት ካንታ ይገበረሉ አብልዕልዩ አልበሶ እግዚአብሔር ይባረክ በቃ ተዕጽምት ትራይ ከውን ቃ ጽቡቅ ማይ ዕጽምት ሕጅወ ካብዚ ተዝገብ ሃሌሉያ ዕጽምት በይን ወክ ተገበረ ደስ ያለን ሕጃነ ዓጽም ኮይኑ ወክ ተዝገብ ሃሌሉያ አብለ እኔ ኳንታይ ገበረሉ ይብለና ቆርበት ገበረሉ ቆርበት ጥራይ ኮይኑሉ ከዓ ምሻለ ሓደ በቃ ዝንቀሳቀስ ጥራይ እንታይ ይብሉ በቃ ህይወት ነገር ይብሉ ዝንቀሳቀስ ጥራይ መልክ ይብሉ ስለዚህ እግዚአብሔር እንታይ ይድሊ ወይ ሃሌሉያ ኢየሱስ ጎይታ ሃሌሉያ እንቱ ቆርበት ኮይኑ በቃ ቆርበት ጥራይ ተቀዲኑ ከዓ ወቅት ጥራይ ተገብር እግዚአብሔር አይደለም እንታ ይሆነሉ ይሉ ሃሌሉያ ኢየሱስ ጎይታ ኢየሱስ ጎይታ መንፈስ የድልዮ ይሉ እግዚአብሔር ስታባረ እስከ አሜን ዶክሰን ሃሌሉያ ሃሌሉያ እት መንፈስ ሰተይሰ ወክ ገብርን ኮሎ ደስ ይብል እስከ አሜን ኢየሱስ ጎይታ ሃሌሉያ እት መንፈስ ሰተይሰ ገዛረብን ኮሎ ደስ ይብል እስከ አሜን ሃሌሉያ ምክንያቱ ስጋ ቆርበት ትራይ ተፈሊን ወክ ገብር ደስ አይብልን ስለዚህ እግዚአብሔር ራይቦ ታይልዮ መንፈስ ከአቶ ንፋሳት ጸውዕ ይሎ እግዚአብሔር ኢየሱስ ጎይታ ኢየሱስ ጎይታ ነት ወክ ገብር ኮሎ መልከ ክሪዮ ከለና እንኳን ደስ ይብለና ለው መንፈስ አምላክ መልከ ሆቦ ሃሌሉያ ኢየሱስ ጎይታ ደጃን ኮን ሆፍራኩም እግዚአብሔር ደጃን ኮን ሆፍራኩም እግዚአብሔር ሃሌሉያ በቀድሚውም ደመና እንታይና እግዚአብሔር ቃል ብለይቲ በአንድ ሐዊ በቀትር ድማ በአንድ ደመና ታይገበረ ቢሉ መርሆም ስለዚህ እግዚአብሔር ይው ደጀኖም እግዚአብሔር ድማ ይቀድሚውም ዝኸይድ ምናልባት ኤሳው ዝረኽበኒ ዝበልኩምዎ ነገር ተዳህል ኮይኑ ኤሳው ኣይክረኸበኩም እዩ እግዚአብሔር ቀድሚኹም ኣሎ እሞ በረኸታ ብላ ንክረኸበኩም እግዚአብሔር አመንት ክትኮኑ ይደለኩም ኣሕዋትን ከምታ ዓቀድማ ብሉ ዝበልኩኹም ኣብ ቤት እግዚኣብሔር ኮይና ኣብ መቅደስ ኣምላኽ ኣቲና ከም ዘካርያስ ከምቲ ልምዱ እዩ ዝብል ካብ ልምዲ ካብ ሃይማኖታዊ ዝኾነ ሪችዋል ፅኢሉ ዝደጋገም ወፂና ናይ እምነት ሰባት ኮይና ንእግዚኣብሔር ኣኽቢርና ክንዓልፍ እግዚኣብሔር ዝተልየና ራእየን ትበል ኣማኒ ዝኣመነት ነብሲ ኣመን ትበል ቃልኣምላ ከምቲ ልምዱ ተርትኡ ፀቢዑ ናብቲ መቅደስ ይመፅእ ሰንበት ናብቲ ጉባኤ ኣምላኽ ይመፅእ ኣብኡ ድማ እንታይ ገብር ያዓጥን ነቲ እግዚኣብሔር ዝዛረቦ ንመኻንነቱ ዘወግድ ነቲ ምፍራይ ዝዓበዮ ኣብ ህወቱ ድማ ህወት ዝዘርእ ነገር ግን ክፀባበዮ ይከኣል እታ ኣማኒት ግን መቅደስ መታው ከማና ያድልያን ዋላ ኳ እንተዘይዓጥነት ማርያም ሃሌሉያ ዋላ ኳ ከምኡ ክዳን ክህንነት እንተዘይተኸደነት ግና ባርያኻ ኢላ እወ ድንግል የፈልጥ ኣለኹ እዚ ህፁብ ድንቂ ንዓይ ዝርዳአን ነገር ኣይኮነ ንስኻ ግን መንክር ኢኻ ኢላ ኣለኹ ሃሌሉያ ኣብ ዝተዓጥወ ነገር ድንግል ኢልና ብብዙሕ መንፈሳዊ ትርጉም ክንወልኽ ኢልና ኣብ ግጥም ዝበለ ነገር ኣብ ዝተዓጥወ መሕለፍ ዘ
فنحنح زملنا قال عالو زعبلو زتحسنا قال عالو من عالو حانا ركض عب زبالنا قال اول ركض عب زبالنا قال عب استحاتوا الزعب يزنك اسعرسنا قال يهنو رأي بل كم تعب اسعيت التعب اس كم تغاهن هاللويا كم قال كا دايه يغنى اللي حالة كونفرميشن ترى رغيبا منفس العلم كثر لكي حالة العلم اوه ستو خويلو سي اماني دي امين دي حواتر سلاذي زفرهاكم مزعاكم زفرهاكم احوا الزعر بالخوك زي عبين الزعر بالنسبة ظنو مزعاكم زفرهاكم احوا هادي معي حالتنا قرزي طولو خلقم كسعوبكم تفور هو حلو صالحكم عنو كيركوبكم اتفور هو تخالي خالو أبقد ما يدمع إلكم اتصابوا له نجر دناسة بفلاي قادة دناسة بلالو اتفور هلو نجر عين الحمام عيكر كوبكم يو اكسي عاب يرجلكم فالوزي له تعمل نفسي نزل تنبي تاوم على عامل نتك أبولا فلقد أعلمكم بهم نوي عدم الله ترميهم فلقد أبرهام الله أترميهم دعنا الله أترميهم سكسس الله أترميهم هلويا نعم أترى إذا كنت أجزي عبر كبارك أنت كبار على أوكا خباره كابا خالت العالم من تغد الضارغة كابا خالت العالم أنت كبار على أوكا أجزي عبر كباره كان باني خالت الضارغة رأني تمان حدق على نبني ربطة عن قريم أمي أجزي عبر يدما إلو من يوسف سي نبيت بودي فارا نبزول له أمرورن أو وش نبزول له تكبرينه بارغة عشان ترى طرق زي عبير نعهم ترى كبار خزيك وانا نتاعد هو بارغة في كبرك مزابة تنسول له كنتي بالكان على عملها عمين بقول له كنتي بالكان نكزي عبير عمان الرايف وهذا